سلامات شمي بيني أنقريت بارم لا بلستي بيزلخو أبزن بلستي بلو معلتي بزعبا ناي حدش تلفون زقد أخو مساقوم عوشتو خمي كم تمثل كريكم يدريد لخو السودوما تايو آيفون 12 ميني غزي زلخو مالتيو ناكتشن أسران موديليو آيفون 12 ميني ات سكرين سلازنا سيو ميني لومو آيفون 12 ألو كله تكنولوجي حد عينت كوينو جن ات سكرين سايز جافيو مالتيو بدري دما آيفون 12 برو ألو and مود أتا دما آيفون 12 برو ماكس ألو مالتي أنا لما قلت جزء إذا لو آيفون 12 ميني مالتي سلازي توشتو كم يكمل زمسل كفيته كريكمه هذا كرت سلسته بوم آيفون 12 ميني بستفعل عليه برتاتي دمس أنا سمعي مريض الله تدركم بكأيه ويدما قتليا صعدة سليم ان نمودات دما جولد አለው መስለን ተስተጋጌ አነ ብሉ መሪጽ አለኹ ስለዚህ መስከፈትና ዩ አይፎን 12 ከምዚ መስል ማለት ነው እቲ ዲዛይን ዳርጋ ከምትናይ ቀደም ይድመስል በጣም ፈተየው ለኹ ምክንያቱም እንደህር ወዲቁና ናይ መስባር ተኽእሉ አዚዩ تهوتي مالتي أمانغو ذكر مجي كلمة آيفون 12 ممزوع مالتي كان بالآ آيفون 6 7 شوعات شدشته كم وكم تعال مثلو قربتي اتكرسنا التليفون تغير سلازنا برا كسالي سكرين يسبر نيرو مالتي أنا آيفون كاب آيفون 4 ندهار كتكمي جميرة نعبنت زيا تاني قدم تليفوني زنبرت آيفون 4 هجي آيفون 12 بس هو تكرسنا بدهري تمليسهم مالتي أنا بسنكو يدم ما هجمور نزفتي يزلخو مالتي إذا هاي كلام تليفون هجين أب تكرسن تارينا ريخمو it's the same يوم التكنولوجيا تناي كاميرا of course it's a camera ناي كلام هانتينيرو هجيز سلسة كاميرا لو مالتي نبدأ وانا كاميرا يكون كل جيك سارب دالي جن هافشاي تكرسي كمو مخانو بتعمي فتيو سلازي يتأمم من يوم مالتي مكناتهم بكبر جزي خايو كتر داك صباح نرتسيرو كاس اسمعت كيساراي مالتي انت تكنولوجي ازيو تأمر زخونه تكنولوجي مجمرا جن هبت كارتون انت كم زلو كريو بدهري زمس انتايو جمدي زمس از جمد زي انتايم غير موديلو جمد طرح دمس مجمرا ነገር ትርሲ አይመጽኔ ስለዚህ በዚህ ላይትኒንግ ኮኔክሽን አለና እሱ ድማ which is አብዛቱ ማለት ነው ኮኔክሽን ከም ዲመጽ ይላል አብዛቱ and then the adma USB-C connection up to naira is automatically the USB-C ቀደም USB-A ዩኔሩ ህጅና C ቀይሮ ሞሎ ምክንያቱም fast charging መንታንከው ማለት ቁልጥፍ መንታንከውን the USB-C ይቀየራሉ ማለት ዋላ ላይ ላፕቶፕ ይኩን አብናይ ካለ ህጅ መጥይደሎ ኮኔክሽን USB-C ማለት ነው ስለዚህ እንደ ህርትርስ ቻርጀር ዘይብልኩም ኤክስትራ ቻርጀር ከገዙ አለኩም ማለት ነው ምክንያቱም ምስት ካርቶን አይመዘንም እዚ ናይቢን ዋጋለው ማለት ነው ስለዚህ ቴሌፎንን ከገመድ ሙሲመጽ ካለንት ያለው አብዚ ካርቶን ስኪንት ያለው yes እስኪ አብዝሎ ናይ ሲም ካርድ መተውን ሞዘን መተውን ማለት ነው ሲም ካርድ አብዚ ከንዲላ መጽያኔራ ان ابزي ستيكر علينا انا ابل ان بتهري دما قربتي دوكمنتات አለው ማለት ስለዚህ ከምዚ መስል ማለት ህጽር በዘባለ ቴሌፎንን እትዘቀድስን ቴሌፎንን እትገመድ ቻርጀሪን እዩ ምሱ ዝመጽ ማለት እዩ آيفون 12 ميني كنده واقو زخون زلو مالتيو دارقا بدولار شدش سميتنا شمونتا ميتين سوسان 7 دولار يخو مالتيو كالدما بسوسان 4 جيجا بايت ويدما بميتين سران شمونتن جيجا بايت يزمس ازيا ميتين سران شمونتن جيجا بايت يا مالتيو سوسان 4 جيجا بايت ميموري مزخون ما ملالوات كوربتي كود الخيالي مالتيو ناي كوربتي نعم كانش ناي كنده كون خيالي 50 دولار قالك كون خيالي مالتي بزابا ز كاميرا انت خوينو ازي فول كاميرا دحار ولي بزابا نايزي سلسي الى قالك ريكومي غن حافشاي ابت بوكس زي كمزي مسل مالتي سلازي كابتن قدم ناي ايفون 4 اندم بدهريو ازيا 5 سي ام بدهريو اس اي مسنا طرفو هجي دما فيديو زقدحال زلخو دما ايفون 6 اس بحال مالتي دسم بلن نيروت موديل تتريكم
ካብ 6s ነጢረ ናብ 10 ክልተኣት የለኹ ማለት እዩ ናይ 6 ጀነሬሽን ፍልልይነት ኣለዎ ተስፋ ይገብር በሕጂ ከም ፍቃድ ኣምላክ 6 ወይ ድማ ልዕልዩ ዓመት ክጥቀመሉ ተስፋ ይገብር ኣብ ኣይፎን እቲ ዝዓበየ ነገር ክንፈልጦ ዘለና እንታይ እዩ እቲ ኦፕሬቲንግ ሲስተም ሶፍትዌር ኣፕዴት ቀጻሊ ዓመት ይገብሩ እዮም ሓድሽ ቴሌፎናት ክወፅእ ከሎ ኣፕዴት ይገብሩ እዮም ስለዚ ንኣብነት እቲ ኣይፎን 4 يسرح كل نجار يسرح جن بزو application وي softwareات አይከበርኒ support አይገበርኒ ስለዚህ ከተከመሉ አይከልኒ በካው የመጀመሪያ ቀይሬው ማለት ነው ካልብ ሰረፈው ኩሉ ነገር ጽቦዩ the same thing እዙን አይፎን 5s አብገለ ቦታ እንዳደየበክ መጽኻሎ ምስቲ ዓመተ ምህረት ገለ ከሙ ሶፍትዌር support አይገበርኒ እዙን ወድ ከምዝን ነው ከቀይሮ ዝገበርኒ ማለት ነው ስለዚህ አይፎን 12 mini ክልተሽን ስራን ሞዴል እዩ ስለዚህ በህጂ እቲ ሶፍትዌር ንብዙ ዓመታት ክጸንሕ ማለት እዩ ምናልባት ፓወር እንዳሃራለው ኮይኑ ምሱን ተመጽዩ ወለ ከሬኩሜ let's put it power እንዳሃር ቻርጅ መግባር ዘልየን ተኮይኑ ኦኬ ፓወር ወለ ያለሁም ያ ሄሎ ይሉ መጽሎ ማለት ሄሎ ሰው በጂ እንታሽሙ ገብሮላን ሴትአፕ ገብሮላን ማለት እዩ ሴትአፕ ከመከም ዝገብሮ ከሬኩሜ which is manually ከገብሮ ኸለ ግን already iPhone እንደ ሀርናይ ቀደም iPhone አለኩም ኮይኑ እንታይ ድበሃል እዚ username and password ናቱ ስለዘለኒ ትናይ ቀደም ዝጥቀመሉ አቡ ሎጊን ገይረ የታ ቴሌፎን መዛሃዳሽ ቴሌፎን ከም ዝከቅርባ ከለኹ ኖርማል ከስክሮ ይኸለ ማለት እዩ በዛው በቪዲዮ መልክ ካሬኩሜ ስለዚህ አይፎን 12 ሚኒ ክትገዙ ከለኹም ወይ ድማ ተመሳሳሊ አፕ ከም አይነት አይፎናት ክትገዙ ከለኹም ከም ትድበልኩም ቻርጀር ክትገዙ ኤክስትራ የድሌኩም ማለት እዩ እዚ አይፎን እዚ ዋየርለስ ቻርጅ ክኸውን ስለዝኽእል ሜጋ ሴፍ ቻርጅ ድበሃላሉ ዋየርለስ ጥራይ እንታይ ክትገብሮ ከምዚ ከቢብ ይመጽዩ ኣብ ኸልካ ጥራይ ኮፍ ይኸተብሎ ማለት እዩ ስለዚህ ቻርጅ ይገብር ማለት እዩ ንሱ ድማ እንታይ ገዘ የለኹ ካቨር ነዚ አይፎን እንታይ ድብልደሎ ሜጋ ሴፍ ሌዘር ኬዝ አይፎን 12 ሚኒ እዩ ድብልደሎ እንደህሪኹሞ ሌዘር ፕሮዳክት እዩ ምናልባት ከፍቶሞ ከሬኩም ከመከም ዝመስል ያ ኬዝ አፕል ፕሮዳክትስ ከም ዝመስል እጅና እዚ ጽቡ ነገር አብዚ ከምዚ ከቢብ ነገር አለው ምክንያቱም እዙ በአሉ ማለት እዩ ዋየርለስ ሰፖርት ይገብር ማለት እዩ እስኪ ከናቱ ሞናውነት ከመመስል ሶ ከምዚ መሳተናዮ ከምዚያት መስል ቴሌፎን ማለት እዩ እጂ ጽቡ ነገር እንደ ሀር ዋየርለስ ቻርጅ ገብር ኮይኑ እዚ ካቨር በአሉ ሰፖርት ይገብር ማለት እዩ ሶ ከምዚ ገብሮ ማለት እዩ እንደ ሀር ካል አይነት ካቨር ገዜሉ እንተተኸውን ግን ዋየርለስ ቻርጅ ናብነት ክገብር አይከለኒ ማለት ምክንያቱም አሞንጎ እቲ ካቨር ስለዘሎ ማለት እዩ ስለዚህ እዚ ኮኔሎም ናይ አፕል ፕሮዳክት ዝገበር ወይም ዋየርለስ ቻርጅ ዝደልሰብ ከምዚ አይነት ካቨር ክትቀማሉ ማለት ካለ ካቨር እንደተጠቅምና ግን ዋየርለስ ቻርጅ ንምግባር ከከብዲ ማለት እዩ ስለዚህ ከምታንቶ ይዘራኹም ወይ ናይ ገመድ ተጠቃማይ ክንከውናለና ማለት ቻርጅን ገብቶ ኮይና ስለዚህ ሎማልቲ ያው ከምዚ ይመስል ማለት እቲ ካቨር and USB-ን መክፋት ዘድልዮን ተኮይኑ ከምዚ ይመስል let's ንራዮ ያው እዙን ከመጽኸሎ ኩሉ ናይ አፕል ፕሮዳክት እዩ ናይ አፕል ፕሮዳክት so ያ ማለት እዩ so USB C ድበሃል ኮኔክሽን እዚዩ so ከምዚ ከውን ማለት እዩ so and then the adma ከምዚ ቻርጅ ክትከውን ማለት እዩ እጂ ኩሉ ነገር ከምዚ ሰቲሙሎ ማለት አይፎን 12 ሚኒ እዚ ቪዲዮ እዚ ትሪኦ ደለኹም ናይ አይፎን 12 ሚኒ መጀመሪያ ዝቀዳኹ ቪዲዮ ናይ በዚህ ቀደሄ ነረ ማለት እዩ ብዛባታ ናይ አይፎን 12 ሚኒ ከሪአኩም ከለኹ አይፎን 6s ያ ነራ
ሕጂ እዚ ቪድዮ ትሪእዎ ዘለኹም ድማ ናይቲ ሓዳሽ ቴሌፎነይ አይፎን 12 ሚኒ ብጣዕሚ ዝገርም ኳሊቲ ከም ትሪኡ ርግፀኛ እየ አሜዚንግ እዚ ድማ ናይ ቅድሚት እንታይ ሽሙ እዩ ናይ ቅድሚት እንታይ ድባለት ሌንስ ወይ ድማ ፍሮንት ካሜራ ናይ ቅድሚት ካሜራ ናብ ድሕሪት ተጠሚቱ ድማ እንታይ ከም ዝኸውን ኢማጂን በጣም ንጹር ፐርፌክት ነው ካለ ነገር ድማ እዚ ኤችዲ 4K ድማ ይቀድህ ስለዚ እቲ 4K ክጥቀም ከለኩ ድማ ተአምር ይዝኸውን ማለት እዩ ስለዚ ከምዚ መስል እቲ ቪድዮ I don't know ተአምር ኢንሻአላህ ከምዚ ካለ ካሜራ ተጠቅመን ናይ ፕሮፌሽናል ካሜራ ዳርጋ ማዕረ ኮይኑ ድማ እንደሎ ግን ናብ ኮምፒውተር መስከርክዎ ናብ ዩቲዩብ ዳውንሎድ መስኮነ ድማ ከመይ ከም ዝመስል አቡ ክሬ እዚ ሕጂ ዘረብ ደለኹ በቀጥታ አብቲ ቴሌፎን ይዝሪኦ ደለኹ ውጽኢት እዩ ናብ ኮምፒውተር አስኪሬ ናብ ዩቲዩብ ዳውንሎድ መስገበርኩ ድማ ከመይ ከም ዝመስል እስኻትኩም ኮሜንት ግበሩ ላይ ስለዚ ያ ዊል ሲ ስለዚ ከምዚ መስል ማለት እዩ አበለስ ቲቪ ዘለኹ ቶም ሰብስክራይብ ዘይገበርኩም ነዚ ቪድዮ እንደፈቲኹም ሰብስክራይብ ግበሩ ሼር ግበሩ ንጀማዓኩም ስደድሎም በጣም የቀነለይ አብ ዘለኹም ቻው